سلام كبرات تخاتلتي أبز حلفة فيديو بفوتوشوب حدا بروفيشنال تامنيل كمي جيرنا خم نسرح رينا نيرنا زبل لومي نتقد مقرب بفوتوشوب سرحنا تامنيل بموبايلنا تتكيمنا بخمي بتمساسالي من قد نسرحو خم نخل كنرينا ازد ما انتاي زرينا انتيلنا زخونا كبر ابليكيشن ايدلينا ويدما قديتا لابتوب وي كمبيوتر كلونا اي قباني بموبايلنا كم زعينت زخونا تامنيل كنسرح كم نخل كنرينا تخيلت انتهاليكم بموبايلون كم زعينت تامنيل كسرحهم تخلوا بحسب كنا خنرينا سلازك سامود اتم كتالي ترسعو كبرات تخاتلتي قد حج سرحنا تامنيل اذا قدميهم تريوا زلوخم حج دما بموبايلنا تتقيمنا كم يجرنا هم تسرح خنرينا سلازك اتا ناب تسرحنتو ناب بلاي ستور كنكيدنا مجمرة ويدما اب ستور مالتي سو دحرو انتينا نقبر تلكم اني بيكسل لاب زبل سيرش نقبر مالتي نايتا ابليكيشن سن كم ستري وازو لهم ازيات مسل سلاز انا انستال جيريا سلاز له اوبن زبل ملكت متيني سخمون كوم مسكبركم اوبن زبل ملكت مصوكم نعان توقع بمقصال اتناي مجمرة انترفيس زمصنا نزي مسل مالتي سلازي نحنا هيدلينا نزي ناي بعلنا كريت نقبرينا سلازتينا نقبر تلكمني نابزات ريواز اللي هم بلعل سلسة ندبي نعان توقع دحروخة تاين نقبر تلكمني ايميج سايز نبل مالتي كم ستريو ايميج سايز مستوقنا اسبيكت ريشيو كنديك هونا له نا يوتيوب تامنيل كل جيزي ابزات روحوا ادخليهم 16 بتشعته امناي كمبيوتر دما 10 شعاتن اسران ديكم تصحفكم مسؤولكم مالتي سلازي تمساسالي 16 شعاته مالتي ديس ريشيو زي انكلتي انت مقلنين كوم ريشيو سلازوانا مالتي سلاز كبرات تخاتلتي سلكت نقبرها مالتي اوكي دحرو كم ستريو انترفيس يمثلنا انتينا نقبر فوتو اد كنقبرينا حجي باك جراوند مالتي تاني مجمرتا كبرات تخاتلتي تاب لابتوب سرحنا ودما بيسنا سرحنا تامنيل نزي اتمثل مالتي ازيا حجي اب موبايلنا دما ريكريت كنقبرينا مالتي سلازي نخيد نارتا بيكسل لاب اتينا نيرنا انتينا نقبر ابزا بلاس ملكت نارم ابا هاريمنا فروم جاليري ابلود نقبرينا مالتي تاني مجمريا زقبرنا انتيلكمني باك جراوند ممرازيا ذا باك جراوند تتقيمنا نيرنا تذكركم سلازيا سيلكت يقبرا مالتي دحرو زيا سيلكت غير 10 تنا يوتيوب سايز كقبرا لنا ما تشعت 16 مالتي سلازي سيلكت مسقبركوا لك كم احتكون اللي مالتي ريسايز كقبرا ويدما سايز اخو سخاي مالتي بمقصال انتينا نقبر تلكمني سئلي ابلود نقبرينا ناي ترامب سئلي مجمريا نقبرمو ناي ترامب سئلي ابلود نقبر كلنا كم عين السايز حاجة تلكمني كابزا جميرنا ابلود نقبرينا كبرات تخاتلتي كم ستريوا زلهم زيا ابلود جيرنا يالنا بمقصال زيا باك جراوند ريموف كنقبرا يقبئنا مالتي زيا باك جراوند ريموف نمقبار نابين خيتلكمني كالا ابليكيشن داونلود نقبر نخيلنا ويدما ابزغون ويب سايت اتينا انتي نقبر باك جراوند ريموفر إلنا نتصحف مالتي جايز باك جراوند ريموفر إلنا نتصحفنا كمسألنا مالتي باك جراوند ناتنا ريموف كيقبر لنا يخيلي سلازي ابزي ابلود نقبرا تاني ترامب سئلي اتس باك جراوند ريموف نقبرو انتليلنا مالتي ريكما هجي انا بي سي ريموف ايقبر كوان نيرا ادا يكون النير بيلا مالتي سلازي زيا داونلود نقبرا مالتي ابزا تلقوزلهم داونلود نقبرا مالتي داونلود مسقبرنا كالا ابليكيشنات هلو ግን ኖርማሊ አከም ዘትሮ ስለትخلو አይለኩምኒ ስለዚህ አደሊት ይገብራ ናበይ ፈይተልኩም ተሐዳሽ ስእሊ አፕሎድ ይገብራ ማለት ይኩራ ተታጽልቲ ሳይዛ ድማ እዚያ አخلቲ መስለኒ አዝቲዝ ማለት ትሪዋሎን ከምዛ ዘላታ ማለት ስለዚህ በመውጣል ታይገብር ተልኩምኒ ባንዲራ ናይ ትራምፕ ከምጻይ ማለት ኦኬ ናይ አሜሪካ ባንዲራ ዳውንሎድ እንገብራ ይግበእና ማለት ስለዚህ ፒንተረስት አንከይድና Pinterest please where are you and Pinterest headna ታይና እንገብር American flag ኢልና ሰርች እንገብር ማለት so ሓንት ካብዚን ንመርጽ ጉራት ተከታተልቲ እዚያሉ ንመርጽ ኣብታ ፒስ ተጠቅምና ያኻል ያኔ ግን ጥቅንድ ጉዳይና እሱ ይኮነን ተረዲኩምኒ ከመየርና በሞባይል ሪክሬት እንገብራ ስለሆነ ተመሳሳሊት ባንዲራ ናይ ግድ እንጥቀማለን ናልኩም አይታሰቡ ስለዚህ ናብነት ሴፍ እንገብራይና ማለት አብዛት ሪዋዝ ለهم ሃሪና ዳውንሎድ ኢሜጅ እንገብራ ማለት ከመለሲና ሀጂ ናብታዝ ነበርና ስለዚህ ተመሊስና ነታ ደለና ባንዲራ አፕሎድ ክንገብራይናኩ we need this one ስለዚህ እዚያ
ኣፕሎድ ንገብራ ማለት እዩ። ድሕሩ ግን ዘድልየና ነገር እንታይ እንተልኩምኒ ሪቮልቭ ምግባር ማለት እዩ። ታባኒራ ዝተገምቲላ ገለ እያ ነራ ቅድም ድሓን ብዝኾነ ብዙሕ ኣገዳሲ ይኮነን። እዚኣ ሕጂ እታ ሌየር ንድሕሪት ንምውሳድ ኣብዛ ትሪእዋ ዘለኹም ንሃርም ማለት እዩ። ኣብዛ ርቡዕ ኩርናዕ ዘላ ማለት እዩ። እዚኣ ፀቒጥና ንታሕቲ ነውርዳ ማለት እዩ። ታሕቲ ትራምፕ ንክትከውን ሽዑ እንታይና ንገብር ተልኩምኒ ነዚኣ ሰሌክት ጌርና ነዚኣ ሕጂ እንታይና ንገብር ንምምስሳል ዝኾነ ነገር ክንገብር ግብአና ማለት እዩ። ንምምስሳል እንታይ ክንገብር ኢና ኦፖሲቲ ክንግብሎ ኣለና ማለት እዩ። ከምዚ ትሪእዎ ሽዑ ከምዚ ትሪእዎ ዘለኹም ኦፓሲቲ ኣጉዲልና ኣለና ቁሩብ ንታሕቲ ከምዝኾነ ብላ ኢና ኦኬ ፅቡቅ ተኮይና ዝመስለኒ። ብምቕፃል እዚ ምስ ወደአና ናበይ ንኸይድ ተልኩምኒ ናተይ ስእሊ ድራግ ምግባር እዩ። ናተይ ስእሊ ድራግ ክንገብር ኢና ሕጂ። ስለዚ ባክግራውንድ ሪሙቭ ንምግባር ናብቲ ዌብሳይት ክንከይድ ኢና ኤጌን ኣድ ክንገብር ኢና ናተይ ፒክቸር ማለት እዩ። ከምዚ ትሪእዎ ሪሙቭ ኮይኑልና ኣሎ ማለት ዳውንሎድ ንገብር ናብ ፒክስል ላብ ንምለስ ማለት እዩ። ፒክስል ላብ ተመሊስና እንታይ ንገብር ኣድ ንገብሮ ማለት ናትና ፒክቸር። ስለዚ ከምዚ ትሪእዎ ዘለኹም እዚ ይመስል ከምዚ ዕላ ነራ ምሶ ዝክርዋ እንትኾንኩም። ስለዚ ብምቕፃል እንታይና ንገብር ተልኩምኒ እቲ ናይ ትራምፕ ኢንተርፌስ ቁሩብ ከነስተኻኽሎ ኢና ማለት እዩ። እቲ ገፁ ገለ ሕጂ ካልእ ኣፕሊኬሽናት ክንጥቀም ንኽእል ኢና ከምዝበልኩኹም። ንኣብነት ላይትሩም ዝበሃል ኣፕሊኬሽን ኣሎ ኣብዚ ትሪእዋ ዘለኹም ኣብኣ ኣቲና እቲ ከለር ኢዲት ክንገብሮ ንኽእል ኢና ማለት እዩ። ኦኬ ካብኡ ብምቕፃል ኢዲት ክንገብር ኢና ማለት እዩ። ኣብዚ ትሪእዎ ዘለኹም ላይት ክንውስኽ ኢና ማለት እዩ። ከለር ድማ ቴምፕሬቸር ክንውስኽ ኢና ኣብዚ ሳቹሬሽን ገለ ወሳሲኽና ብከምዚ መንገድታት ክላሪቲ ክንውስኽ ንኽእል ኢና። ከምዚ ትሪእዎ ዘለኹም ጌርና ኤዲት ምስ ገበርና ሴቭ ንገብራ ማለት እዩ። እዛ ትሪእዎ ዘለኹም ስለዚ ብምቕፃል እንታይ ንገብር ተልኩምኒ ሴቭ ኮፒ ቱ ዲቫይስ ንብላ ማለት እዩ። ኦልሬዲ ሴቭድ ኮይናላ ዳውንሎድ ጌርና ናበይ ንኸይድ ናብ ፒክስል ላብ ንምለስ። ስለዚ ታ ኣፕሊኬሽን ታ ፒክቸር ሪፕሌስ ክንገብራ ኢና ማለት እዩ። እዚ ዲስ ዋን ዋርመር ዋን ቁርብቲ ናቱ ፊቸር ቀይርናዮ ማለት እዩ ኣብታ ኣፕሊኬሽን ማለት እዩ። ክቡራት ተኸታተልቲ ብምቕፃል ኣብዚ እውን ኣብዛ ኣፕሊኬሽን እውን ክንገብሮ ዝግበአና ነገራት ኣሎ ከለር ከነመዓራርዮ። ስለዚ ኣብዛ ትሪእዋ ዘለኹም ኣብዛ 6 ማዕዝና ፖሊጎን ናበይ ንኸይድ ተልኩምኒ ከለር ክንገብር ንኽእል ኢና። ኦኬ ከለር እኳ የድልየናኒ ኦፓሲቲ ከምዚ ትሪእዎ ዘለኹም ሚቲ እዩ ዘሎ እኹል እዩ። ብምቕፃል ከለር ፊልተር ኣብዚ ከለር ፊልተር ሂቡ ገለ ራእይዎ ሕጂ ቁሩብ ለውጢ ከምፅእ ማለት እዩ። እዚ ሕጂ ከም ድሌትኩም ተመዓራርይዎ ማለት እዩ። ከምዚ ጌርና ከነመዓራርዮ ንኽእል ማለት እዩ። እዛ ናትና እውን ቁሩብ ህስ ኢላ ስለ ዘላ ከነመዓራርያ ኣምፍትና ከለር ማለት እዩ። ስለዚ ቁሩብ ብራይትነስ ቁሩብ ክንውስኸላ ግበአና ማለት እዩ። ከምዚ ትሪእዎ ዘለኹም ከምዚ ጌርና ከነመዓራር ንኽእል። ሳይዛ እውን ተወሰኽናያ ዝበለፀ ይመስለኒ። ስለዚ ሳይዝ ወሲኽና ኣለና ከምዚ ትሪእዎ መስል ማለት እዩ። ብምቕፃል እንታይ ኣብ ማእከል እታ ክንገብራ ዘለና ሕጂ እንታይ እንተልኩምኒ እታ ርቡዕ ኩርናዕ ክነቕምጣ ኢና። ስለዚ እንታይና ንገብር ኣብዛ ፕላስ ምልክት ሃሪምና እንታይ ንገብር ሼፕ ትብል ዘላ ኣድ ክንገብር ኣለና ማለት ሼፕ ትብል ዘላ። ስለዚ ሓንቲ ሼፕ ኣድ ክንገብር ኢና ቅድም ከምኡ ጌርና ነርና ፎቶሾፕ። ሕጂ እንታይና ክንገብር ክቡራት ተኸታተልቲ ራዴስ ክንውስኽ ኢና ማለት እዩ። ራዴስ ማለት እቲ ናይ ጎኑ ተዓራርየልና ማለት እዩ። ኦኬ ብምቕፃል ከለር እንታይ ዓይነት ከለር ነራ እንተልኩም ቀያሕ ነራ ትዝክርዋ እንትኾንኩም ስለዚ ቀይሕ ዓይነት ከለር ንመርፅ። ኦኬ እዚኣ ክንመርፃ ንኽእል ኢና ፅቡቕቲ ትመስል እዚኣ ፅቡቕቲ ትመስል። ስትሮክ እውን ክንውስኸሉ ንኽእል ተደሊና ድሌት እንድሕር ደኣ ሃልዩ ማለት እዩ። እንታይ ዓይነት ስትሮክ ኢና እንደሊ እሱ ንዓና ይምልከት። ስለዚ በዚ መንገዲ ንድሕሪት ክንወስዳ ይግበአና ሕጂ ማለት እዩ። ሕጂ ናበይና ንኸይድ ኣብዛ ትሪእዋ ዘለኹም ኣብ ላዕሊ ርቡዕ ኩርናዕ 2 ግዜ እንታይ ንገብር መስለኩም ኣብዚ ክቡራት ተዓዘብቲ እዛ መፍትሕ ንዓፅዋ ንምንታይ እንተልኩምኒ እንዳሰራሕና ከለና ሞባይልና ንእሽተይ ስለዝኾነት ካብ ምንቅስቃስ ንምድሓን ንዓፅዋ እዛ ናትይ እውን ክዓፅዋ እዛ ባንዴራ ክዓፅዋ እዛ ባክግራውንድ ክዓፅዋ እዚኣ ሕጂ ጎቲተ ናብ ትሕቲኦም ክወስደ ናብ ክልቴና ማለት እዩ። ኣብ ትሕተና ክትኮን ኣለዋ። ስለዚ ከምዚ ትሪእዋ ኣብ ትሕተና ኮይና ኣላ። ሕጂ ዝተርፈና እንታይ እንተልኩምኒ መን እዩ ሰብ ምባል እዩ ዝተርፈና ኣብዛ ማእከል ማለት እዩ። መን እዩ እዚ ክንብልና ክንፅሕፍ ይግበአና ማለት እዩ። ስለዚ መን እዩ ዝብል ፅሑፍ ከነቐምጥ ኢና ኣብዚ ኦኬ። ስለዚ መን እዚ ኢላ ምሽዶ እዚኣ ትፅሒፍ ኣላ።
እጅንዚያ ኤዲት ክንገብራይና ታ ፎንት ተመሳሳሊት ምስታብታ ላፕቶፕና ዝተጠቀምና ከማ ክንገብራይና ስለዚህ ብዛ ትሪእዋ ዘለኹም ፎንት ንኸይድ ማለት እዩ። ኣብታ መጀመርያ ኣብታ ኤ ኢና ዘለና ፎንት ንኸይድ ማለት እዩ። ፎንት ኸይድና ኣብ ሞባይል ንእሽተይ ስለዝኾነ ስክሪን ቁርብ ኣሸጋሪ እዩ እንተኾነ ግን ፅቡቅ ኣለና ሳብ ሕጂ ሰሌክት ጌርና ናበይ ንኸይድ ተልኩምኒ ሻዶ ኦሬዲ ጌርና ኢና ምስሎ ግሎ ገለ ክንገብሮ ቁሩብ እዚ ሕጂ ብለር ራዲየስ ንገብር ማለት እዩ። ከምዚ ትሪእዎ ዘለኹም ኢነብል ግሎ ድማ ከለር ተዓይነት ግሎ የድልየና እንተልና ቀይሕ። ስለዚ እዚኣ ከዓ ፅዋይ ሕጂ ትንቀሳቀስን እያ ማለት እዩ። ኦኬ ናይ ፅሑፍ ወዲእና ሕጂ ናብታ ሬክታንግል ክንምለስ ኢና። እታ ሬክታንግል ከፊትና ድማ እንታይ ንገብር ተልኩምኒ ናብዛ ሄክሳጎን ከድና ኣለና እንታይ ንገብር ስትሮክ ክንገብር ተለድና ኦፍኮርስ ዊ ካን ዱ ንገብር ንኽእል ኢና። ከምዚ ትሪእዎ ዘለኹም ንእሽተይ ብምቕፃል ስትሮክ ምስ ወደአና ድማ ሻዶው ክንገብር ኢና። ሻዶው ድማ ፃዕዳ ዶ ሓይሽታይ ሓይሽ መስለኩም ክቡራት ዘብቲ ሻዶው ፀሊም ጌርና ኣለና። ብምቕፃል ድማ ሻዶው ምስ ወደአና ናብ ኢነር ንከይድ ኢና። ኢነር ድማ ልክዕ ከነምስላ ኢና ደሊና ዘለና እቲ ዕላማና ንዓ ንምምሳል ስለዝኾነ ልክዕ ክንሰርሕ ከም ንኽእል ንምርኣይ ስለዝኾነ እዩ ክቡራት ተዓዘብቲ። ስለዚ ልክዕ ክትመስለልና ኣለዋ። እዚ ኮይኑ ከዓ እዞም በዓል ትራምፕ ገለ ከነ ተዓራርዮም ክፍትና እናፀወሞ እዚ ሕጂ ኩሉ ግዜ ምስ ወደኩም ተዓፅውዎ ኢኹም መታን ከይንቀሳቀሰኩም ፋሕ ከይብለኩም። ናብነት ናብ ትራምፕ ንመለስ። ትራምፕ ተመሊስና ኣለና። ኦኬ ናብ ትራምፕ ከድና ሻዶው ክንገብረሉ ኢና። ኦኬ ናብ ትራምፕ ተመሊስና እዚኣ ዓፅና ኢና ስትሮክ ክንገብረሉ ንኽእል ኢና። ከም ዝበልኩም ስትሮክ ፃዕዳ ቀይሕ ዝተፈላለዩ ካብታ ዝበለፀቱን ክንገብራ ንኽእል ኢና። ሓቂ ዘረባ ካብታ ኣብ ፒስ ዝሰርሕና ርዲኹምኒ ብምቕፃል እንታይ ንገብር ኣብዚ ሻዶው ንገብር። ሻዶው ጌርና ከምዚ ትሪእዎ ዘለዎም ቀይሕ ነገር ጌርና ነርና እቲ ኦፖሲቲ ቁርብ ክጎድል ኣለዎ ዝብሉ ሰባት ኣይውሕድን እዮም። ስለዚ ብለር ራዲየስ ግድ ብምቕፃል ኢነር ሻዶው ክንገብር ኢና። ስለዚ ካብ ዝተፈላለየ እዚ ሕጂ ምርጫ ናይ ሰብ እንድዩ ናይቲ ዝሰርሕ ዘሎ ከመይ ክገብራ ይኽእል ኢልካ ተሓስብ ይግባእ ማለት እዩ። ከም ናተይ እውን ከምኡ ገብራ ማለት እዩ። ናይ ትራምፕ ዓፅዋሙ ናብ ናተይ ክምለስ እየ። ናተይ ከዓ ከይደ እንታይ ገብር ኦሬዲ ትክስታይ ስትሮክ ገለ የድሊ ዶ ስትሮክ ኦኬ ፅቡቅ ስትሮክ ጌርና ኣለና ንእሽተይ። ብምቕፃል ናበይ ንኸይድ ተልኩምኒ ኣብዛ ሻዶው ትብ ዘላ ኣብ ኣምሳርና ሻዶው ቀይሕ ዶ ሓይሽታይ ብጫ ንገበራ ቁሩብ ብጫ ይመስለኒ ረብታ ሓንቲ። ስለዚ ቁሩብ ከምዚ ዝመስል ይኩን ከምዚ ዝመስል ማለት እዩ። እዚ እቲ ምርጫ ናትኩም ምግባር ዘይምግባር ኣነ ደስ ኢለኒ ኣሎ ገይረ ኣለኹ። ብምቕፃል ናብ ኣያ ትራምፕ ክንምለስ ኢና ሕጂ። ኦኬ ናተይ ከዓ ፅዋሙ ተወሳኺ ነገር እታ ክስታይ ከዓ ኮነ እትዋባ ርስዕና ነርና እዛ ኣይላንድ እስኪ ክብሎ ክንገብራ እዚኣ ዝበለፀት ኣማራፂት ክንረክብ ኢና ርዲኩምኒ እታ ናይ ትራምፕ ገዛ እዚኣ ስለዝኾነ ሕጂ ቁርብ ለውጢ ክንገብር ኢና። ኣብዚ ከዓ ካብኣ ትበልፅ ንምግባር እውን ንፅዕር ስለ ዘለና ካብታ ኣብ ላፕቶፕ ዝሰርሕናያ ፕሩፍ ንምግባር ማለት እዩ። ማሲ ብዘይ ክስታይ እውን ዝኾነ ፅቡቅ ነገር ክንሰርሕ ከም ንኽእል ፕሩፍ ንምግባር ስለዝኾነ እዚኣ ሕጂ ካልእ ስታይል ጌርናያ ማለት እዩ። ተረዲእኩምኒ ብምቕፃል እንታይና ንገብር ነዚኣ ከይድና ስትሮክ ክንገብረላ ኢና ቀያሕ ማለት እዩ። ቀያሕ ስትሮክ እዚኣ ፅቡቕቲ ብጣዕሚ ኦ ማይ ግድነስ። ኣነስ እዛ ናይ ኣብ ሞባይል ዝስራሕ እኳ ክትበልፅ እያ ትመስለን ዘላ ንሪእዎ ኣለኹም ናይ ባሓቂ ክትበልፅ እያ ትመስለን ዘላ ድሓን ትግምትን ፍርድን ንዓኹም እዩ ዝምልከት ርዲኹምኒ ናባኹም ክንገድፎ ኢና እሱ። ብምቕፃል ከም ዝረአኹማ ፅቡቕቲ ብምቕፃል እንታይ ተሪፍና መስለኩም ኣብዛ ኣድ ጌርና ሼፕስ ኣድ ክንገብር ኢና ርቡዕ ኩርናዕ ማለት እዩ ብላዕሊ ፍሬም ማለት እዩ ርቡዕ ኩርናዕ ብላዕሊ። ኦኬ ንኸይድ እዚ ሕጂ ከለር እንታይ ኢና ንገብር ኣብዚ ትሪእዎ ዘለኹም ኦፓሲቲ ዜሮ ንገብሮ ማለት እዩ። ስትሮክ ኢና ንውስኽ ኦፓሲቲ ዜሮ ምሽቶ ጌረ ሪኢኩሞ ከም ዘለዎ ኮይኑ ኦፓሲቲ ሪእዎ ላክ ዝነበረ ናብ ዜሮ ጌረ ብምቕፃል እንታይ ዝገብር ስትሮክ ዊድ ዝውስኽ ማለት እዩ። ስትሮክ ወሲኸ ናይ ስትሮክ ከለር ግን ክቅይሮ ኣለኒ ናብ ምንታይ ናብቲ ዝፈትዎ ከለር ቀይሕ እንተኮይኑ ሕጂ ናብ ቀይሕ ቅይሮ ማለት እዩ። ስለዚ ስትሮክ ከለር ቁርብ እስኪ ትዊድስ ኦኬ ብምቕፃል ራዲየስ ኦኬ ግድ እስኪ ቁርብ ስትሮክ ንውስኾ ኣነስ እዛ ናይ ክስታይ ክፈትዋ ኣይመስልን እዛ ናይ ሞባይል ክትፅቡቕ ትመስል እያ ዝኾነ ድሓን እቲ ምርጫ ንዓኹም ኢለኩም እዩ።
ስለዚህ ከምዚ ትሪእዎ ዘለኹም ብሞባይልና ናሙድ ገጽናይና ሪግማ እዚኣ እያ ምስሎ እታ ዝሰርሕናይኻ እዚኣ ትመስል። ስለዚ እስኪ መጀመርያ ዝጎደለና ነገር ክንርኢ እሞ እንታይ ኣሎ ዝጎደለ ክቡራት ተዓዘብቲ? ውድድር ናባኹም እዩ ክግደፍ ኣየንቲ ትበልፅ ንስኹም እዮም ትፈርዱ። እዚኣ እታ ናይ ሞባይልና ሴፍ ክንገብራሙ ሴቭ ኣዝ ኢሜጅ ሴቭ ቱ ጋላሪ ክንብላ ኢና ክልቲአን ብሓንሳብ ክንሪአና ማለት እዩ። ስለዚ ሴቭ ኣዝ ፕሮጀክት ኣዝ ዌል ኦኬ ጉድ ናው እቲ ኮምፓሪዥን ናባኹም ክገድፈ እዩ ክቡራት ተዓዘብቲ። ስለዚ ከምዚ ትሪእዎ ዘለኹም ክልቲአን ነዚአን ይመስላ። ቀዳሚት እዚኣ እታ ናይ ሞባይል እያ፣ እዚኣ እታ ናይ ፒሲ እያ። እታ ናይ ፒሲን እዚኣ ትመስል መን እዩ እዚ ኢልና ኣለና። እታ ናይ ሞባይል ድማ እዚኣ ትመስል መን እዩ እዚ። ስለዚ ካብዚን ክልቲአን ኣየንቲ ትበልጥ ንዓኹም ኣብ ኮመንት ሴክሽን ፀሓፉለይ ክቡራት ተኸታተልቲ። ተስፋ ገብር ብሞባይልና እውን ከም ናይ ፎቶሾፕ ወይ ድማ ማዕረ ፎቶሾፕ ክንሰርሕ ከም ንኽእል ኣረጋጊፅና ክንከውን ተስፋ ገብር ክቡራት ተኸታተልቲ። ጠቂማትኩም ክትኮኑ ተስፋ ገብር። ላይክ ምግባር ኣይትርስዑ፣ ሼር ሰብስክራይብ ምግባር እውን ግድን ክኾን ይግባእ ማለት እዩ። ኣብዚ ዝቕፅል ቪድዮ ይራኽበና። ስሰናዩ ብሩህ ቅነ